ፖሊስ አዲስ አበባ ናይ አዶናይ ስእሊ ካብ ቤት ማእሰርቲ ዘርጊሖም አዶናይ ብርሃነ ኃይለ ሚካኤል ዝተባሃለ ተጠርጣሪ ኣብ ትሕቲ ቁፅር ኣትዩ ከም ዘሎ ሓቢሮም አዶናይ ብርሃነ ተኣሲሩሉ ዘሎ ምክንያት ካብ ኢትዮጵያ ህዝብን ባህልን ጽቡቕ ስነ ምግባርን ተቃራኒ አንጻር ብህዝቢ ተቀባልነት ዘይብሉ ኣነዋሪ ኣለባብሳ ክዳን ካብ ጌሮም ዝተኣሰሩ ቲክቶከራት ዝተተሓሓዘ ከም ዝኾነ ኣብ ምርመራ ከም ዘሎ ሓቢሩ ተወሳኺ ፖሊስ ኣብ ዝሓብሮ ህውብነት ዝና ወይ ገንዘብ ንምርካብ ተባሂሉ ብሓላፍነት ዘይብሎም ቲክቶከራት ዝግበር ዘሎ ንትውልዲ ዘበላሹ ነገራት ከም ዘይጻውርን ብጥብቂ ከም ዝሕዞን እዩ ሓቢሩ ዘሎ بحتر بله بزي بوليس قوليس وزرلو مخنيات كلاتنا كم زرعنايو አዶናይ አፍቲ ናይ ውድድር ግዜ ከምዛ ዓይነት አካድና ይገር ነሩ ዝድማ አነ ዋሪ ወይ ድማ ሕማቅ ነገር አይኮነን ተስፋ ይገብር ጽባህ ሐጻሪም ክፈትሑ ማለት እዩ በሐፈሻ ግን መንግስቲ ኢትዮጵያ ኣብ ትሕቲ ቲክቶከራት ጽኑዕ ሓለዋ ገይሩ ከም ዘሎ ኢና ካብ ዜና ክንርዳእ ንኽእል ደጊሜ መዋጽኦ ፍጥረሉ ክብል ደሊ ኣየሳእነና ጋዜጠኛ ንሽንሽካብ ሃገረ ጀርመን ይቕንየለይ